ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረሚካኤል፣ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ካብዚ ዝተበገሰ ተራ ገንዘብ ኣብ ህይወት ወዲ ሰብ ድሩት ምዃኑ፣ ሓጎስን ደስታን ብገንዘብ ክሽመት ከም ዘይክእል ብምዝርዛር ንገለ ደቓይቕ ዕላል ቀጺሎም። ሰለሙን ምሳሕ ከውዕል ክትስእ እናሓሰበ እንከሎ፣ ቴሌፎን ጭር ኢላ። ሃብቶም ከይከውን እሞ ምስቲ ምስ ሮዛ ሓሲብዎ ዘሎ መደብ ከይዕንቅፎ እናተሰከፈ፣ ሄሎ፣ ሄሎ። ልብ ወለድ ዛንታ ሮዛን ሰሌን መበል 20 ክፋል። ሃብቶም ከይከውን እሞ ምስቲ ምስ ሮዛ ሓሲብዎ ዘሎ መደብ ከይዕንቅፎ እናተሰከፈ፣ ሄሎ፣ ሄሎ እንተበለ ድምጺ ኣቦኡ ሰሚዑ። ገጹ ከም ቅጽበት ክቀያየር እንከሎ፣ ሮዛ ኣብ ጥቕኡ ምጽንሓ እናጠዓሶን ስክፍቱ እናዛየደን፣ ሄሎ፣ ሰምዓካ ኣለኹ ክብል ብዓውታ መሊሱሎም። ብድሕሪኡ ዝሰምዖ ቃላት ንምእማኑ ስለ ዘሸግሮ ግና ርግጸኛ መታን ክኸውን፣ ዋ፣ ዋ፣ ኣይሰማዕኩኻን። ዋ፣ እንታይ ኢኻ ዝበልካ? ክብል ተወኪስዎም። ንሮዛ ክምርዖ ከም ዝፈቐድሉ ደጊሞም ምስ ሓበርዎ፣ ስምዒቱ ምቁጽጻር ስኢኑ። ናይ ብሓቂ? በል፣ በል፣ ንሮዛ፣ ሮዛ ምሳይ ስለ ዘላ ክትሕጎስ ሃየ ንገራ፣ እንካ ንገራ። እናበለ ቴሌፎን ኣቐቢልዋ። ሮዛ ብወገና ነቲ ብስራት ምስ ሰምዓቶ፣ ሰሎሙን ደጊሙ ኣዘራሪብዎም። መርዓ እንተደንጎየ ኣብ ክፍለ ጥሪ ክገብርዎ ከም ዝሓሰቡ፣ ቅድሚኡ ዕረፍቲ እንተረኺቡ ነስመራ ክመጽእን ሕጸ ክገብሩ ከም ዝሓይሽን ሓቢሮም ምስ ኣዲኡ ኣራኺቦሞ። ሮዛ እውን ተላልያተን። ሰሎሙን ኣብ ህይወቱ ከም ሽዑ መዓልቲ ተሓጒሱ ኣይፈልጥን። እቲ ንሓንጎሉ ኣናዊጹ ዝነበረ ጉዳይ መርዓ ብዘይ ገለ ጸገም ምውድኡ ጥራይ ዘይኮነ፣ ምስ ኣቦኡ ካብ ምቅያም ምድሓኑ ንዕድሉ ኣመስጊኑ። ንሮዛ ሓቒፉ ኣብ ምዕጉርታ ድሕሪ ምስዓም፣ ሮዝየ፣ ሮዝየ፣ ሽግርና ኣብቂዑ። ፍጹም ክኣምን ኣይከኣልኩን። ነዛ ዕለት እዚኣ ንዘለኣለም ክንርስዓ የብልናን ሮዝየ። ውይ ተመስገን ኣምላኽ፣ ተመስገን፣ ተመስገን። ድማ ኢልዋ ብኽልተ መንኩባ ሒዙ ክምስ እናበለ። ተመሲሖም ክዛወሩ መዲቡ ስለ ዝነበረ ኸኣ ኣብ ሳሎን ገዲፍዋ ኣብ ክሽነ ኣትዩ ምሳሕ ከዳሉ ገልጠምጠም ክብል ጀሚሩ። ሮዛ ኣብ ሳሎን ከላ ጽን ክትብል ስለ ዝጸንሐት ድምጺ ምስ ሰምዐት፣ እንታይ ደኣ ትገብር ኣለኻ ሰሌ? ኢላቶ ካብ ኮፍ ዝበለቶ ከይተንስአት። ሮዜ፣ ንምሳሕና ዝኸውን ጸብሒ እየ ዝውዒ ዘለኹ። ክብል መሊሱላ፣ ዝግኒ ሒዛ ዝነበረት ረጓድ ድስቲ ኣብ እቶን ጋዝ እናሰኽተተ። ብድድ ኢላ ናብ ክሽነ ብምኻድ ከኣ፣ ዋእ፣ ኣልግስ በሪ ኢልካ ኣለኹ። ዋ፣ ኣነ ከለኹሲ ሰብኣይ ኣምላኽ ኣብ ክሽነ ኣቲኻ ጸብሒ ከተካውስ እምበኣር ጀሚርካ። ዋ፣ ግደፎ በል ሃባ። ሃባ ርእየልካ ኣለኹ። ኢላ ሒዝዎ ዝነበረ ማንካ ምስ ኣሕደገቶ። እንታይ ደኣ? ሰንበት ስለ ዝኾነ ድዩ ሰራሕተኛ ዘየላ ደኣ? ክትብል ሓቲታቶ ጸብሒ እናኾሰት። ኖ፣ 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 ኖ። ንግሆ መጽያ ገዛ ኮሳቲራ መግቢ ትሰርሕ፣ ዓራት ተንጽፍ፣ ዝሕጸብ ነገራት ተሎ ኸኣ ሓጻጺባ ኸኣ ትኸይድ። ማለተይ ኣብ ዘይትሓድርና እያ። ክገርመኪ ምጽእ ምስ በልኩ ሃብቶም ዓርከይ ግደፍ እናበለኒ መጀመርያ ዝቖጸርኳ ከዳሚት እንታይ ገበረት ኢለ ኣብዚ ክትሓድር ኣፍቂደላ ነይረ። ድሕሪ ወርሒ ክትመሻሸጥን ክትኳሓሓልን ጨና መና ክትገብርን ጀሚራ። ብሰንኪ ግርህነተይ ክርድኣኒ እኳ እንተዘይከኣለ ከተስድዓኒ ብዙሕ ከም ጸዓረት ግን ድሒረ ፈሊጠ። ኣብ መወዳእታ ሓደ መዓልቲ ዝከረኒ ቀዳም እዩ ነይሩ። ኣምስየ ምስ ኣተኹ ጥልዕልዕ እናበለት ድራር ዶ ክቕርብ ትብለኒ እሞ በቃኝ ኢለያ ናብ መደቀሲ ይሓልፍ። ሰትያ ከም ዝነበርኩ ኣስተውዒላትለይ ነይራ። ድሕሪ ርብዒ ሰዓት ኣቢሉ ድምፂ ሰማዕኹ መሲልኒ ጽን እንተበልኩ እህ እናቴዋ እናበለት ከተድምፅ ሰምዓ እሞ ብቕጽበት ተንስኤ ናብ መደቀሲ ክፍላ ብምኻድ ዋ ኣይድሓንክን ዲኺ? ከመይ ዝገብረክ እንተበልኳ ኣብ ኣፍ ደገ ሞት ከም ዝቐረበ ሰብ ወይኔ ሞትኩኝ እናቴዋ ወይኔ ሞትኩኝ ጥራይ ትብል። ዓቕለይ ጸቢቡኒ ዋ ኣንተ ከመይ ዝገብረክ ዘሎ? እሞ ካብ ፋርማሲ ፈውሲ ቃንዛ ዶ ከምጽኣልክ ምስ በልክዋ ብኢዳ ኣይፋሉን ኢላ ድሕሪ ምምልካት ኣፍ ልበይ ዝዓብሰኒ ዘሎ ኢላትኒ። ዋ እንታይ ምግባር እሞ ሓይሽ? እሞ ናብ ሆስፒታል ዶ ክወስደክ ክብላ ወዲ ገረ ልባ ኣነ ኸኣ። እቲ ቃንዛኣን እህህታኣን ንዝኾነ ሰብ ኣብ ስጋ ኣሸምም እዩ ነይሩ። ከምዛ ኣብ ኢደይ ሱቱኽ ትብል ኮይኑ ይስማዓኒ ስለ ዝነበረ ድማ ኣመና ተሸቑሪረ። እናበለ ዕላሉ ክቕጽል እንከሎ ሮዛ ሓንሳብ ናብኡ ሓንሳብ ናብቲ ጸጸኒሓ ተካውሶ ዝነበረት ንእስ ኢሉ ድስቲ እናጠመተት ፓቨሬታ ልባ ሕምምቲ ነይራ ትኸውን ወደይ? ኢላቶ ርህራሄ ብዝተሓወሶ ጎታት ድምፂ። ከምኡ ዘይኮነ ልቢ ሰብ ከተሕምም ደኣ እምበር ሕማም ኣይነበራ መንደፍ ኣይነበራ። ትም ኢልክ ጥራይ ስምዕኒ እሞ ድሓር ክትፈርዲ ኢኺ። ኣምሓሩ ከም ኤርትራውያን ኣይትሕሰብ እየን። ዝኾነት ከዳሚት ጸታዊ ስምዒታ ዘይተርብየላ እንተኾንካ ሓንቲ ለይቲ እውን ኣይትሓድረልካን እያ። ምናልባሽ ሃሰስ ኢልካ ሓደ ክልተ ጥዑያት ኣይሰኣናን ይኾና። ዳርጋ ዝበዝሓ ግን ከምኡ ምዃነን ፍለጥ እየ። ዋይ ኣታ ሰሎሞን ከምኡ ይትበል በጃኻ። ሓሚሙ ዘይፈልጥ ሰብ እኮ ጸገም እዩ። ዋ ከይሓመመት እሞ ከመይ ኢላ እያ ሓሚመ ክትብለካ? ሕማም ዝምነ ሰብ ከሎ ድዩ ወደይ? ደቂ ተባዕትዮ እኮ ጨካናት ፍጥረት ኢኹም። ወይ ጓል ሄዋን ትረኽቦ። ኣየ ሮዛ፣ ጽን ኢልኩም ዶ ግዳ ዘይስምዐኒ? ኣነ እውን መጀመርያ ከማኸ ተገሪሀ ነይረ እየ። ዘረባይ ምስ ወዳእኹ እዩ ተንኮላ ዝርዳእኪ። እንታይ ከስምዓኒ ይኾን ኢላ? በል ቀጽል እስከ ሕራይ። ኢላቶ እቶን ጋዝ ኣጥፊኣ ዝባና ብምግልባጥ ናብኡ ገጻ እናጠመተት፣ ቅድሚ ሕጂ ከምኡ ክገብረኒ ከሎ ኣፍ ልበይ ብሜንቶላቱም እየ ዝድረዝ ነይረ ምስ በለትኒ፣ ዋ ሰኣን ምድራዝ ዶ ጓል ሰብ ብሕማም ክትስኣ ኮይና ኢለ ኣብ ጎኒ ዓራታ ዝቐረበ መድሃኒት ኣብ ኣፍ ልባ ክደርዘላ ጅምር። እወ ቁሩብ ትሕት ኢልካ እህ ኣብኣ እናበለት ኣብ መንጎ ክልተ ኣጥባታ ተመልክተለይ። ምስ ምጽዋግ ናይ ገጻን እህ እህ ምባላን መስክነይቲ ትሳቐላ ኢለ ጥራይ ስለ ዝሓሰብኩ ዝኾነ ነገር ኣይተረኣየንን። ትቀንጠስ መዓት እያ ክትጽብቕ ነይራ። ስጋ ኣስመሮ ምብለክ ኣለኹ ምስቲ ኩሉ ሰለምለም ምባላን መግናሕቲ ናይ ዓይነታን ፈጺመ ክፉእ ነገር ኣይሓሰብኩን። ብድሕሪኡ ግና ሃሩር ኮይንኒ ኢላ ተሸፊናቶ ዝነበረት ኣንሶላ ብእግራ ንታሕቲ ገጻ ትደፍኦ እሞ ተኸዲናቶ ዝነበረት ረቂቕ ቀሚሽ ውሽጢ ከም ገለ ጌራ ናብ ሰለፋ ትስሕቦ። ሙታንታ ዘይብላ ጥራይ ነብሳ ምስ ረኣኽዋ ካብ መጠን ንላዕሊ ብምስንባድ ሰብነተይ ክቆጻጸር ኣይከኣልኩን። መታን ከተስድዓኒ ኮነ ኢላ ዝኣለመቶ ተንኮል ምዃኑ ድማ ሽዑ ንሽዑ ተጋሂድለይ። ምስ በላ ሮዛ ተጋሲሰያ ዝብላ መሲልዋ ኣቓልቦኣ ኣመና ተሳሒቡ። ኣብ ህይወታ ድማ ንመጀመርያ ግዜ ብሓያል ስጋዊ ቅንኢ ልባ እምብዛ ጠልጠል ኢሉ ኣፋሃ ኣቢላ ብህንጡይነት ምስማዕ ቀጺላ። ሃብቶም ዝበለኒ ዘኪረ። ኣብ መጻወድያ ከተእትወኒ ከም ዝሓሰበት ቆብ ኣቢለያ። ሓቂ ንምዝራብ ካብ ኣምሓረይቲ ዝውለድ ኮይኑ ይስምዓንን እዩ። ብዝኾነ ትምክሕተይ ጠቒሙኒ። ኣቲ በል ደኺመ ሕጅስ ኢለ እናቴዋ እናበለት ሓዲገያ ሰላሕ ኢለ ናብ መደቀሲ ክፍለይ ኣምሪሐ። ሓሶት ዋጋ የብሉን። ክቑሎ ጥራይ ሰላም ከየበልኩ ሓዲረ። ከም ዘይወግሕ የለ ለይቲ ምእንቲ ርእሳ ክትብል ወጊሓትለይ። ምስ በላ ሮዛ ተወጢራቶ ካብ ዝነበረት ኩነተ ኣእምሮ ፍኹስ ኢልዋ። እዋ፣ ከመይ ዝበለት ሞንዮል እያ ግን? እዋ፣ ጓል ኣንስተይቲ ንወዲ ተባዕታይ ከምኡ ጌራ ትፈታትኖ ድያ ወደይ? እዚኣስ ንበይና እያ። ኢላቶ ነገራቱ ኣዝዩ ስለ ዝደንጸዋ። ዳሕራይ ገደልክ እምበር ንጽባሒቱ ካብ ስራሕ ናብ ገዛ ምስ ተመለስኩ ዘየላ ጸኒሓትኒ። ዋ፣ ናበይ ደኣ ኸይዳ ኢለ ነዘን ጎረባብቲ እንተሓተትክወን ቁልቁል ዝኣፋ ኣይፈለጥናን ክብላ መሊሰናለይ። ኣብ ሳልስቱ ብዛዕባ እቲ ጉዳይ ንጥላሁን እንተዕለልክዎ፣ ዋ፣ ክላእ፣ እዘን ጎረባብቲ ደኣ ገረድ ልኾነ ኣልመጣህም እኮ፣ ይህ ጠባሳ ትግሬ ይቅርና ስንት ወንድ ኣውቃለሁ ኢላቶ፣ ኢላቶ እናበላ ዶ ኣይኮነን ጨርቃልካ ዘለዋ ኢሉ ስሒቕኒ። ብድሕሪኡ ናብ ካዛንቺስ እናተመላለስኩ ንወርሒ ዝኣክል ምስ ሃብቶም ተመጊበ። ኣብ መወዳእታ ግን ነቲ ሃልኪ ጸሊኤ ብሰበሰብ ሓንቲ ጥዕይ ኢላ ሰራሕተኛ ረኺበ። ንስኺ ምስ መጻእኪ ትገብሮ እንድዒ እምበር ክሳብ ሕጂ ሰይጣን ኣይስማዕ ደሓን ኣላ ኢሉ ዘረብኡ ደምዲሙ። ጸኒዕካ እምበር ኣብ ዳኖ ከተእትወካ እዩ ነይሩ ሓሳባ። ንወዲ ሰብ ዘጓንፎ ፈተና ዓለም ብዙሕ እዩ ሰሌ። ኢላ ኣንቃዕሪራ ጠሚታቶ። ኣይውረድ በጃኺ ኢሉ ኣብ ግንባራ ዓሊቡ ንዝነበረ ጸጉራ ክጥምት ጸኒሑ ብፈቓቕ ናይ ክዳና ንላዕለዋይ ክፋል ኣጥባታ ምስ ረኣየ ኣመና ኣወናዊናቶ። ሮዜ ሽኮር ኢሉ መንከሳ ንላዕሊ ብምድጋፍ ኣፍኩስ ኣቢሉ ኣብ ከንፈራ ስዒምዋ። ተባዕታዊ ስምዒቱ ክደፋፍኦ ምስ ጀመረ ግና መደቡ ከይበላሸዎ ተሰኪፉ፣ ሕጂ ንኺድ ንመሳሕ ሮዜ ኢሉ መሪሕዋ ጸብሒ ሒዙ ናብ ሳሎን ሰጒሙ። ሮዛ ኸኣ እንጌራ ሒዛ ደድሕሪኡ ስዒባ። መግቢ በሊዖም ኣእዳዎም እናተሓጽቡ ኸለዉ፣ ሎሚ ኣበይና ንዛወር ሰሌ ሓወይ? ክትብል ተወኪሳቶ። ሎሚ ርኢኽዮ ናብ ዘይትፈልጢ ቦታ ኢና ንዛወር፣ ቀልጥፊ ጥራይ ሓድሽ ክዳንኪ ቀይሪ ኢልዋ። ንሱ እውን ክዳኑ ክቕይር ናብ ከብሒ እናሰጎመ ኣብ መደቀሲ ክፍሊ ኣትያ ነታ ቅድሚ ወርሒ ተመንዩ ዝዓደገላ ሰማያዊት ጎናን ደባን ካምቻን ተኸዲና መስትያት ጠሚታ። ተጠንቂቓ ድሕሪ ምምሻጥ ጎልፎኣ ደሪባ ቦርስኣ ኣንጠልጢላ። ገለ ኣበር ከይህልዋ ዳግማይ ንምሉእ ሰብነታ ኣብ መስትያት ኮሊላ። ናብ ሳሎን ብምእታው፣ እንድያሞ ሰሌ ኢላቶ። ተተሓሒዞም ኣብ መኪና ድሕሪ ምእታው ናብ ኣምባሳደር ቲያትር ገጾም ተበጊሶም። ኣብ ኣፍ ደገ ምስ በጽሑ መእተዊ ትኬት ቆሪጾም ቦታኦም ምስ ሓዙ ዝጀመርዎ ዕላል ከይወድኡ ፊልም ተጀሚሩ። L'uomo che non voleva uccidere እትብል ጣልያንኛ ፊልም እያ ነይራ። ሮዛ ኣቓልቦኣ ተሳሒቡ ብጽሞና ክትከታተል ስለ ዝጀመረት፣ ሰለሙን ጸጸኒሑ ዘይተረድኦ ቃላት ክሓታ እንከሎ ኣይትምልሰሉን ነይራ። ፊልም ድሕሪ ምውድኡ ኣብ ኣፍ ደገ ዝነበረ ጻዕቂ ሰብ ሓሊፎም ኣብ መኪና ደይቦም። ሮዛ መንፈሳ ተሓዲሱ ነይሩ። ናበይ ይኸዱ ከም ዘለዉ ምርዳእ ስኢንዋ፣ ኣብ የማነ ጸጋም ናብ ዝነበረ ህንጻታትን ሸናዕ ዝብል ዝነበረ ህዝብን ክትዕዘብ ጸኒሓ፣ ከይተረድኣ ኣብ ቀጽሪ ሆቴል ግዮን ኣትዮም። ብስፍሓት ናይቲ ቀጽርን ግርማ ናይቶም ኣብ ውሽጡ ዝነበሩ ዕሙራት ዕምባባታትን ኣግራብን ተመሲጣ ኣብ ጥቓ መኪና ዘዘው ኢላ። ሆቴል ግዮን ክንድኡ ዝሰፍሕ ቀጽሪ ዘለዎ ይመስላ ኣይነበረን። ሰሎሙን ቁሩብ ፍንትት ኢሉ ክጽበያ ጸኒሑ ምስ ደንጎየቶ፣ "ሮዚየ ንኺድ እባ" ክብል ኣድሂዋ። ገጻ ገልቢጣ ምስ ኣርከበቶ ተተሓሒዞም ናብቲ ሰፊሕ ኣዳራሽ ብምእታው ኣብ ሓደ ኩርናዕ ኮፍ ኢሎም። ኣብቲ ኣዳራሽ ብርክት ዝበሉ ደቂ ሃገርን ወጻእተኛታትን መሊኦም ነይሮም። ካብቶም ስራሕ ጽዒቕዎም ኔው ነጀው ዝብሉ ዝነበሩ መሳሰይቲ ሓደ ክእዘዞ ምስ ቀረበ፣ ሰሎሙን ድምጹ ኣትሒቱ፣ "ክልተ ሜሎቲ ቢራ ዶ ክተምጻልና?" ክብል ኣዚዝዎ። ሮዛ ነቲ እምብዛ ዝሓደሳ ቦታ ብኣድናቖት ክትዕዘብ እንታይ ከም ዝተኣዘዘ ከይሰምዐ ስለ ዝጸንሐት፣ ክልተ ቢራ ምስ ብርጭቆታቱ ደበኽ ክብል ምስ ተዓዘበት፣ "እስኩዛ ግበረለይ ሰሌ ሓወይ፣ ቢራ ደኣ ከስክረኒ እንድዩ፣ ይትረፈኒ ሰሌ" ኢላቶ ናይ ሕንቅቕቲ ቆልዓ ብዝመስል ኣዘራርባ። "ሮዜ፣ ካብ ዝዓቢ ፌስታ ስለ ዘይብልና ቢራ ክትሰትዪ ኢኺ። እንተ ዝኸርኪ ከኣ ምሳይ ኢኺ ዘለኺ። ዋ" ኢሉ ነቲ ዓፍዓፍ ዝብል ቢራ ዝሓዘ ብርጭቆ ኣዕቲርዋ። "እነግረካ ኣለኹ ሰሌ፣ ደሓር ሰትየ ምስ ሰኸርኩ ምስካመይ ከፊኡካ ክልተ ግዜ ከይትዛረብ" ኢላ ክምስምስ እናበለት ነታ ብርጭቆ ካብ ሰሎሙን ተቐቢላ ኣብ ጠረጴዛ ኣንቢራታ። ብፍጥረታ መስተ ዘይትፈቱ ስለ ዝነበረት እያ እምበር ከይትሰክር ፈሪሓ ኣይኮነትን። ምኽንያቱ ጠቕሊላ ናብ እንዳ ሰሎሙን ክትግዕዝ ካብ እትውስን ንደሓር ስክፍታኣ ስለ ዝተቐንጠጠላ ንማለቱ ዝተዛረበቶ ቃላት እዩ ነይሩ። ሰሎሙን ነተን ዝፈልጠን ድሩታት ቃላት ጣልያንኛ ተጠቒሙ፣ "Alla tua salute" ኢሉ ብርጭቆ ምስ ኣልዓለ፣ ሮዛ ድማ "Salute" እናበለት ደድሕሪኡ ብርጭቆ ብምልዓል ቁሩብ ጥዕም ኣቢላ ገጻ ኣሲራ። ጽንሕ ኢላ ካልኣይ ግዜ ምዑግ ኣቢላ ቀስ እናበለት ብርጭቆኣ ምስ ኣጉደለትላ፣ ሃዋ ሃዋ መሊሱላ ምልሓፍ ቀጺላ። ነቲ ከትከት ዝብል ቢራ ገና ፍርቂ ከየብጽሓቶ ከላ ድማ ዙረት ደማ ክቕልጥፍን ውዕውዕ መንፈስ ወሪስዋ ሕፍረታ ክቕንጠጠላን ጀሚሩ። "ኣብ ህይወተይ ሎሚ ንኻልኣይ ግዜ መስተ ጥዕም ኣለኹ። እታ ናይ መጀመርታ መዓልቲ እኳ ንዘለኣለም ኣይርስዓን እየ። ከምዚ በጋጣሚ ክዝክራ ከለኹ ጥራይ ነብሰይ ከም ገለ ይገብረኒ ነይሩ" ብምባል ማይ ዘይጠዓመ ዕላል ኣበጊሳ። ዝበዝሐ ግዜ ንዕላሎም ባዕሉ ይብሕቶ ስለ ዝነበረ ዕላላ ክሰምዕ ተሃንጥዩ። "እስኪ በለ ከመይ ነይራ ናይ ሽዑ መዓልቲ ኩነታት? በጋጣሚ ጽቡቕ ዕላል ኣበጊስክለኺ" ብምባል ዕላላ ክትቅጽል ደፋፊእዋ። ክትዛረበሉ ዘይትደሊ ስቱር ኣርእስቲ ብምንባሩ ኣብ ዝርዝር ክትኣቱ ኣይደለየትን ነይራ። ካብ ሰሎሙን ትሓብኦ ነገር ክህልዋ ከም ዘይክእል ተገንዚባ ግና ምስ ዝነበራ ድርኺት ናይ መስተ ክትነግሮ ስለ ዝተደረኸት ዕላላ ብፍኑው መንፈስ ብምቕጻል፣ "ኣብ ካምቦኒ ከለና ቅድሚ 3 ዓመት ኣቢሉ እዩ" ኢላ ጀሚራ። "Poveretta ሞይታ እምበር ላውራ ትበሃል ካባይ ብዓመት ትዓቢ ዝፈትዋ መሓዛይ ካብ መመገቢ ናይተን ደናግል ቪኖ ሰሪቓ ናብ መደቀሲ ክፍልና ትመጸልካ። ሽዑ ዝኾነ ነገር ዘይንፈልጥ ደቂ 14 ዓመት ኣቢልና ኢና ነይርና። ድሕሪ ፍርቂ ሰዓት እብለካ ነዛ ጥርሙዝ ቪኖ ከይተረድኣና ጽንቅቕ ኣይነብላን። ገና ከይወዳእናያ ከለና ግን ክንስሕቕ፣ ክንደጓደግ፣ ዓውዓው ክንብል ጀሚርናልካ። ኣብ መወዳእታ ኸኣ ኩልና ምስ ሰኸርና ላውራ" ኢላ ክትቅጽል ስለ ዘይከኣለት ብሕፍረት ደኒና። ሰሎሙን እቲ መሳጢ ኮይኑ ዝረኸቦ ዕላላ ከይኩለፎ ሰጊኡ፣ "ቀጽሊ ኣጆኺ፣ ንዓይ እንታይ ክትሓብለይ ኢኺ እሞ ትሮዝየ? እንታይ ኢኽን ጌርክን? ጥራይክን ኢኽን ወጺእክን?" ክብል ሓቲትዋ። ገለ ተምሃሮ ዩኒቨርሲቲ ኣዕሩኽቱ መማህርቶም ዝነበራ ኣዋልድ ኣብ መደቀሲ ክፍለን ዝገብርኦ ዝነበራ ኢሎም ዘዕለልዎ ዘኪሩ። ዳርጋ ከምኡ ዓይነት እዩ ነይሩ። ማለተይ መጀመርያ ላውራ ሃሩር ኮይኑኒ ኢላ ጥራይ እያ ወፅያ። ንዓ ርኢና ኩላትና ክዳውንትና ኣውፂና። ኢላ ድሕሪ ምስሓቕ፣ መስተ ማዕረ ክንደይ ሓደገኛ ምዃኑ ሽዑ እየ ፈሊጠ። ኢላቶ። ንፈለማ ግዜ ደፊራን ናጻ ኮይናን ከተዕልሎ ምኽኣላ ዕግበት እናተሰምዖ፣ ቢርኡ ረሲዑ ኣድህቡ ናብ ምስማዕ ገይርዎ። ይኹን እምበር፣ ወላ ትስተ ካብ ሮዛ ክንድኡ ዝኣክል ተሃዋሲ ዕላል ኣይተጸበየን። ሮዛ ከይተረድኣ ክልተ ግዜ ካብ ብርጭቆኣ ምዒጓ። ብድሕሪኡ ላውራ ናባይ እንዳጠመተት፣ "እስከ ናይ መን ጡብ ይዓቢ?" ኢላ ጥባትና ክትሕዘና ምስ ጀመረት፣ ነፍሲ ወከፍና ሽዑ "ናተይ ይዓቢ፣ ናተይ እባ" እናበልና ኣጥባትና ክነተሓሓዝ ጀሚርና። ካባይ ጀሚርካ ምስቲ ንኡስ ዕድሜና ኣብ ገዳም ዕጹዋት ምንባርናስ፣ ካብ ግርህነት ተበጊስና እምበር ከምዚ ንፈልጦ ነገር ኣይነበረናን። ሕጂ ክሓስቦ ከለኹ ግን ከምዚ ምሽ ኣለካ፣ ካብ ኩላትና ዝያዳ ፍልጠትን ጉርሕን ዝነበራ ላውራ ምንባራ ይስቆረኒ እዩ። ከሕጽረልካ ግን፣ ነታ ካልኣይቲ ጥርሙዝ ብዘይካታ ድሮ ተሰኒፋ ክትበኪ ዝጀመረት፣ ማለት ካብ ኩላትና ዝነኣሰት፣ ሰለስቴና ልሕስ ኣቢልናያ። ሽዑ ብለካ ክንዝምር ድሕሪ ምምሳይ፣ ኣብ ዘዝነበርናዮ ከም ኩቦ ነቒጽና ሓዲርናልካ። ሽዑ ብለካ ንጽባሒቱ ሓለቓ ገዳም ኩነታትና ምስ ፈለጠ፣ ነቲ ብተምላስ ዘበላሸናዮ መደቀሲና ከም ነጽርዮ ድሕሪ ምግባር፣ ከም መቕጻዕቲ ሓቋቑና ክስበር ክሳዕ ዝቐርብ፣ ንሰሙን ብዘይ ዕረፍቲ ሲሚንቶ ክተወልውለናን ክዳውንቲ ከተሕጽበናን ቀንያ። መቸም ሶር ካትሪና በጋጣሚ ናብ ኢታልያ ጌሻ ነይራ እምበር፣ ኣዝያ ምጓሃየት ነይራ ብሓቂ። ምስ ተመለሰት ከኣ፣ ድሮ ዝተቐጻዕናሉን ዝተናዘዝናሉን ጉዳይ ስለ ዝኾነ፣ ደሓን ይእተዋ ኣይነገራልናን። ብኡ ንብኡ ኸኣ ተረሲዑ ተሪፉ። ብድሕሪኡ መስተ ክዝክር ከለኹ፣ ትሮፖ እየ ዝፈርሕ ሰለሙን ሓወይ። ብምባል ብዛዕባ መስተ ዝነበራ ተመክሮ ዛዚማ። ሰለሙን ተገዲሱ ብተመስጦ ክሰምዓ ጸኒሑ፣ ነቢት ምስ በለት ነቡኡ ዘኪሩ። ኣቲ ሮዜ፣ ነቢት ደኣ ይትረፍ ንዓኻትክን መዓንጣ ዘይቆጸርክን፣ ንዓቢ ሰብ እኳ ጽቡቕ ዘይህቦ። ደሓር ከኣ መሳኪን ኣብ ጥራይ ከብድኽን ሰቲኽንኦ ትኾና። ኢልዋ፣ ሕፍረትን ደስታን ተሓዋዊስዋ፣ ኢዳ ናብ ከንፈራ እናሰደደት። እዋእ፣ ናይ ሽዑ ግዜስ ስቕ ደኣ በል ኣይዝረብን እዩ። ከምዚ ተመሊሰ ክዝክሮ ከለኹ ኣብ ጽፍረይ ክኣቱ እየ ዝደሊ ነይረ። ሎሚ ንመጀመርያ ግዜ ድፍረት ረኺበ ምሳኻ ኣዕልለሉ ኣለኹ። ሕጂ ኸኣ ቢራ ከምኡ ከይገብረኒ እንድየ ፈሪሐ። ኢላቶ ኣብ ውሽጢ ሰብነታ ፉሕታ እናተሰምዓ። ሰለሙን ናብታ ተፋሪቓ ዝነበረት ብርጭቆ እናጠመተ፣ ኣጆኺ ኣጆኺ፣ ናይ ሽዑን ናይ ሎምን በበይኑ እዩ፣ ስተይ ጥራይ። ድሕሪ ምባል፣ እዛ ላውራ ትብልያ መሓዛኺ ግን ኩሉ ግዜ ኢኺ ትዝክርያ። እንታይ ኮይና እያ ሞይታ? ክብል ተወኪስዋ። ገጻ ሃንደበት ክቀያየር ጀሚሩ። ዝን ኢላ ጸኒሓ። እንታይ ክዓብሰልካ ኢሉ? ክትጉሂ ኢኻ ሰሌ ሓወይ። ኢላቶ ብዝቓዘነ ድምጺ። እሞ ተዘይነጊርክኒ ግን ዝያዳ እየ እኮ ክጭነቕ። ጠጥዑሙ ነዕልል በጃኻ። ሰሌ ተገዳስነቱ ዝያዳ ክብ ኢሉ፣ ደሓን ሕጽር ኣቢልኪ ግለጽለይ ኣቲ ሮዝየ፣ ምኽንያቱ ከም ዝበልኩኺ ዝያዳ እየ ብውሽጠይ ክሕመስ። ኢሉ ተሪሩ። እንታይ መሲልካ ሰሌ ሓወይ? እታ ጓል ምስ ኣዲኣ ዝዓበየት ሓንፈጽ ኮይና፣ ከምዚ ወላዲታ ትሓምም ስለ ዝነበረት ጸጸኒሓ ትበጽሓ ነይራ ማለት እዩ። ኣብ ከምዚ ኩነታት ከላ ኸኣ በብቑሩብ ምስ ሓደ ከምኣ ሓንፈጽ ማለት መተዓቢታ መንእሰይ ዕርክነት ጀሚራ። ኣቦኣ ገና ቆልዓ ከላ ምስ ወላዲታ ተሰሓሒቡ ናብ ኢጣልያ ምስ ከደ እዩ። እዚ ዝብለካ ጨካን ወዲ ናፍቖት ኣቦኣ ከም ዘለዋ ፈሊጡ፣ ተተሓሒዝና ኣቦኺ ናብ ዝነብረሉ ዓዲ ማለት ናብ ፓዶቫ ክንከይድ ኢና እናበለ ይሓባብላ እሞ፣ ላውራ ኸዓ ምሽክነይቲ በዚ ተታሊላ ማማ ሓሚመ ክሪኣ ይኸይድ ኣለኹ እንዳበለት ንሰሙናት ናብቲ ወዲ ምስ ተመላለሰት ትብለካ ጥንሲ ትሕዘልካ። እቲ ወዲ ኸዓ ሰሌ ሓወይ ኣጆኺ ወረቓቕትና ኣሳሊጥና ምስ ወዳእና ናብ ዓዲ ጥልያን ኬድና ክንምርዖ ኢና ይብላ ከም ዘይነበረ ናብ ፓዶቫ ክትከይድ እናተጸበየት ከላ ጠንጢንዋ ኢጣልያ ተሳፊሩ። ወደይ መን እዩ ነይሩ ሽሙ ኸ ወደይ? ግብ ኣቢለ እምበር ረሲዐዮ። እወ ዘኪረዮ። ሳልቫቶሬ ሽሙ እዩ ኢላትኒ ነይራ ሓደ ግዜ። ላውራ መሓዛይ ከም ዝጠለማ ምስ ፈለጠት ብብስጭት ንሰሙን ዝኣክል ድሕሪ ምዕልባጥ ኣበይ ከም ዝረኸበቶ እንድዒ እዚ ሰይቾንቶ ስሚ ኸረን ዝብልዎ መርዚ ሰትያ ሞይታ። ሽዑ ሰዓት 5 ኣቢሉ ኣብ ቡራኬ ጸኒሕና ናብ መደቀሲ ክፍልና እንተኣተና ኣብ ናይ ሽቓቕ ሲሚንቶ ተዘርጊሓ ምስ ረኣናያ ገዛ ኣውያት ብኣውያት ጌርናያ። ኢላ መንዲላ ብምውጻእ ንብዓታ ድሕሪ ምድራስ፣ ላውራ ውዕይቲ እያ ነይራ፣ ግን ከኣ ኣዝያ ገርሀኛን ቅንዕትን። ረሲዐልካ እባ፣ ኣብ ሰሙኑ እቲ ሓለቓ ገዳም ናይ ላውራ መልእኽቲ እዩ ኣንብብኦ ኢላ ሓንቲ ካብ ጁባኣ ዝጸንሐት ፍርቂ ገጽ ጽሕፍቲ ሂባትና። ሽዑ ምስ ኣንበብናያ ከምዚ ትብል ነይራ፣ ንኹላኻትክን መሓዙተይን ደቂ ማሕበረይን ሰላም ንዓኻትክን ይኹን። መገዲ ኣምላኽ ስሒተ ኣብ ዓቢ ሓጢኣት ስለ ዝወደቕኩ ኣብ ጸሎትክን ክትዝክራኒ እልምነክን። ንዝበደልኩኽን ከኣ ይቕረ በላለይ። ኣብ ዘለኽን ሃሊኽን ንጽህናኽን ሓሊኽን ተጓዓዛ። ካብ ተንኮል ደቂ ተባዕትዮ ተጠንቀቓ። ካባይ ተማሃራ እላበወክን። ኣብ ህይወትክን ከኣ ጽቡቕ እምነየልክን። ከምኡ ዝብል ትሕዝቶ እዩ ነይርዋ። ከምቲ ቅድሚ ሕጂ ዘዕለልኩኻ ብዘይካ ካልእ መሓዛ ስለ ዘይነበረኒ ኣመና እየ ዝፈትዋ ነይረ። ካብ መጠን ንላዕሊ ሓዚነ። ብሰንኪ ሞታ ድማ ነቲ ቦታ ፈጺመ እየ ጸሊኤዮ። ኢላቶ በቲ ከዕርንስ ዝጀመረ ድምጻ። ሰሎሙን በቲ ሕሉፍ ታሪኽ መሓዛኣ ኣዝዩ ሕማቕ ተሰሚዕዎ። ነቲ ፍሕሽው ዝነበረ ሃዋሁ ከይተረድኦ ተኣፋፊ ጉዳይ ኣልዒሉ ብምብካሉ እናጠዓሶ ድማ፣ ይቕሬታ ግበርለይ ሮዚ፣ እናነገርክኒ ዘይምስምዐይ በዲለኪ እየ። ካላስ ካላስ ረስዒ፣ ሕጂ ካልእና ነዕልል። እናሰተና ኸኣ ኢሉ ብርጭቆ ኣቐቢልዋ። ኣብ ፊቱ ናብ ዝነበረ መነጽር ዝወደየ ጸልም ኢሉ ወድን ጸጉራ ቅሚጦ ክመስል ንላዕሊ ኮሚራቶ ዝነበረት ካልኣይቱን ክጥምት ጸኒሑ ኸኣ፣ ሕስብ እንተበልክዎ ግን ከመይ ኢልክን ናብራ ገዳም ብዓቕሊ ተጻዊርክን ትነብራ ከም ዝነበርክን ግርም እዩ ዝብለኒ። ንምዃኑ ንቤተሰብክን ክትበጽሓ ፍቓድ ወሃበክን ነይሩ ዶ? ክብል ሓቲትዋ። እንታይ መሲልካ ሰሌ? ንቤተሰብ ክትርኢ ወይ ክትበጽሕ ዝኽልክለካ ሕጊ የሎን። ማለት ቤተሰብካ ክርእዩኻ እውን ጸገም ኣይኮነን። ሓንሳብ መገዲ ኣምላኽ እንተሒዝካ ግን ንኸምዚ ነገራት ብዙሕ ኣይትግደሰሉን ኢኻ። ማለት ብትምህርቲ ክርስቶስ ተኾስኪስካ እንተዓቢኻ ካልእ ዓለም ዘሎ ኮይኑ ስለ ዘይስምዓካ ብጀካ መንፈሳዊ ኣተሓሳስባ፣ ፍቕርን ሰናይ ተግባርን ካልእ ኣብ ኣእምሮኻ ዝቕልቀል ነገር የሎን። ጎይታና የሱስ ክርስቶስ እኳ ምእንታና ክብል ኣብ መስቀል ተሸንከረ፣ ስለምንታይ ኣነ ኸኣ ኣገልጋሊት ኢየሱስ ዘይከውን ዝብል ሓሳብ ኣብ ሕልናኻ ይሰርጽ። ነዛ በራሲት ስጋ ክሒድካ ድማ ቀልብኻን ሓሳብካን ናብ መገዲ ኣምላኽ ተቕንዖ። ንሕልናኻ ክሳዕ ትግዛእ ድማ ኩሉ ነገር ቀሊል እዩ ሰሎሙን ሓወይ። እዚ ኩሉ ክትብል እንከላ ሰሎሙን ብዛዕባታ ንናይ ጎይታና ኢየሱስ ስቕለት እትምልከት ሙሉእ ሓሳባት ክመራመር ንዝቐጸለ ዘረባኣ ኣየድሃበሉን። ቅድሚ ኣዋርሕ ምስ ሃብቶም ዓርኩ ብዛዕባ ታሪኽ ሮማዊ ስልጣኔን ሕግታቱን ክካትዑ እንከለዉ፣ ሮማዊ ግዝኣት ካብ ቅድሚ ልደተ ክርስቶስ ኣትሒዙ ኣነዓዓብቲ ንዝበሎም ይኹን ንተቓወምቱ፣ ንኣመንቲ ክርስትና ከይተረፈ ኣብ መስቀል ወይ ጉንዲ ክሽንከሩ ይፈርዶም ከም ዝነበረ፣ ብፍላይ ከኣ ስፓርታኩስ ዝመርሖም በሽሓት ዝቑጸሩ ባሮት ኣንጻር ግፍዕታት ሮማዊ ግዝኣት ናዕቢ ምስ ጀመሩ፣ ክራሱስ ብዝተባህለ መራሒ ሰራዊት ንግስነት ሮማ ተሳዒሮም ድሕሪ ምምራኾም፣ ማዕረ 3000 ዝኣኽሉ ካብኣቶም ኣብቲ መገዲ ኣፒያ ብዝብል ስም ዝፍለጥ ዓቢ ጽርግያ ከም ዝተሰቕሉ ትዝ ኢልዎ። ኣብቲ ምዉቕ ዕላል ከይዓናቕፋን ከይትቕየሞን ስለ ዝተሰከፈ ግና ክቃወማ ድፍረት ኣይረኸበን። ትም ኢሉ ደኣ ምስማዕ ቀጺሉ። ሮዛ ዘረባኣ ብምቕጻል፣ ደሓር ከኣ ዝበዝሓ ካብተን ደናግል ጸዓዱ ስለ ዝነበራ፣ ክንደይ ጥዑም መነባብሮ ጠንጢነን ከም ዝመነና ይርድኣና ስለ ዝነበረ፣ ምሽ ኣለካ ከምዚ እዚኣተን እኳ ዝተጻወርኦ ንብል ኔርና። እዚ ክብለካ ከለኹ ሽዑ ንፈልጦ ነገር ስለ ዘይነበረና፣ ጻዕዳ ዘቦኡ ከም ሓደ ብጹእን ሃብታምን ፍጥረት ጌርና ኢና ንርእዮ ኔርና። ብድሕሪኡ ግን ንሓንቲ ኣብ ሮማ በጺሓ ዝመጸት ድንግል፣ ኣብ ዓዲ ጥልያን ሰረቕቲ፣ ድኻታት፣ ኣብ ገዳም ዳሚፓነ ዝብሉ ለመንቲ ከይተረፉ ኣለዉ። ንሱ ጥራይ ዘይኮነ፣ ኣብ ስካሪኮ ቀንጠመንጢ ክኣርዩ ዝውዕሉ ጸዓዱ ከም ዝረኣየት ምስ ኣዕለለትና፣ ዋይ፣ ንጣልያን ዳርጋ ፈጺመ ንዒቐዮም እየ። ክትብል ሓድሽ ነገር ኣስሚዓቶ። ሕላገት መግዛእቲ ጥልያን ዓሌትነት ምንባሩ ዘኪሩ፣ ኣብ ገዳማት ከይተረፈ ክሰሪ ምኽኣሉ ብዙሕ ኣይተገረመን። ብቐደሙ እውን ጸዓዱ ሚስዮናውያን ወንጌል ክንሰብኽ፣ ንጸለምቲ ጭውነት ክምህሮም ብዝብል ሽርሒ ኣብ ምድሪ ኣፍሪቃ ምስ ረገጹ፣ ደድሕሪኦም ዝሰዓበ መግዛእታዊ ሰራዊት ንኣፍሪቃውያን ክጭፍጭፍን ከም ሳርዲን ኣብ መራኽብ እናዓሸገ ናብ ኣሜሪካ ከስግሮም ከሎ ትም ኢሎም ምዕዛቦም ንዓሌትነት ምብራኾም ዶ ኣይነበረን? ኣብ ዝብል ሓሳብ ጥሒሉ ጸኒሑ ኣቓልቦኡ ናብ ሮዛ ብምምላስ፣ ስምዒ እንዶ ሮዜ፣ ይትረፍ ንስኺ ምስኣተን ዝዓበኺ፣ ገለ ጥቕሞም ምስ ጥልያን ዝተኣሳሰር ሰባት ከይተረፉ፣ ኣየ ጥልያን ጻዕዳ፣ ኣስካፋ ቀሊዑ ባኒ ዝህብ፣ ጻዕዳ ገጹ ጻዕዳ ልቡ ይብሉ ነይሮም እበሃል። ኣብ እዋን ዓደይ ዓደይ ከኣ ሻራ ጥልያን ዝኾኑ ደቂ ሃገር ፕሮ ኢጣልያ ዝበሃል ብውሽጢ ውሽጢ ብመንግስቲ ጥልያን ዝዕንገል ሰልፊ መስሪቶም። ኢጣልያ ንኤርትራ ብሕድሪ ከተጽንሓ ይሟገቱ ነይሮም። መግዛእቲ ጥልያን ኣብ ልዕሊ ህዝብና ዘስዓቦ ዓሌታዊ ጭቆናን ግፍዕን ጠፊእዎም ድዩ ኢልካ ትግረም። ከም ኣብነት እዞም ዓርክቦይ ባሻይ ተስፋልደት ከይተረፉ ኣባል ፕሮ ኢጣልያ እዮም ነይሮም። ዘኪርክዮም ትኾኒ። ኢልዋ ብሓውሲ ሕቶ። ንጓሎም ክትምርዖ ሓሲብካ ዝነበርካ ሰብኣይ ድዮም ሓቀይ? ጽቡቕ ኣለኺ። እቶም ሰብኣይ ሕጂ ለባምን መስተውዓልን እዮም። ምስቲ ኩሉ ልቦናኦም ግና ኣብ ክንዲ ኤርትራ ከም ናጻ ሃገር ክትቀውም ዝጣበቑ፣ ካብ ጸሊም ዝገዝኣካስ ጻዕዳ ክገዝኣካ ይሓይሽ ኣብ ዝብል ዕላማ ኣሚኖም ካብቶም ቀንዲ ሓለፍቲ ናይቲ ሰልፊ እዮም ነይሮም። ሽዑ ከም በዓል ራእሲ ተሰማ ዝኣመሰሉ ኤርትራ ንኤርትራውያን ዝብሉ ዝነበሩ ደቂ ሃገር ራቢጣ ተባሂሎም ዝህደኑሉ ዝነበሩ ግዜ እዩ። ክገርመኪ ኣቦይ ባሻይ ክሳዕ ሕጂ ኢጣልያ ንውሱን ግዜ ኣመሓዲራትና እንተትነብር፣ ኤርትራ ሃገርና ኣብ ትሕቲ እዛ ዓማጺት ኢትዮጵያ ካብ ምቑራን ምደሓነት ኔርና እናበሉ እዮም ዘስቆርቁሩ። ኢሉ ካብ ብርጭቆ ጽጽው ኣቢሉ። ሮዛ በቲ ናብ ታሪኽ ዝዘንበለ ዕላል ተሳሒባ ቀው ኢላ ክትጥምቶ ጸኒሓ ብርጭቆ ኣልዒላ ጎርዳዕ ኣቢላ። ኣብዚ ዓዲ እኳ ኢጣልያውያን ኣዝዮም ጽሉኣት እዮም። ፋሽስት ዘርኢ እናበሉ ክጸርፍዎም ኢኻ ትሰምዕ። ክጸልእዎም ግድነት እዩ። ምኽንያቱ